ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ ልኡል እግዚኣብሔር ዝተመስገነ ይኹን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕጽር ዝበለትን ኣዝያ ዝመሰጠትንን ካብ ገጻት ፌስቡክ ዝረኸብክዋ ብኣብርሃም ናይዝጊ ዝተጸሓፈት ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ናይ ልቢ ስብራት። ኣብዚ ስእሊ እትርእይዎ ዘለኹም መንእሰይ ቅድሚ ብዙሕ ዓመታት ደሓንን ጥዑይ ዝነበረ ሰብ እዩ። ሰብ ኣብ ህይወት ውሽጢ ምስ ሰብ ምርኻብ፣ ምስ ሰብ ምፍታው፣ ምስ ሰብ ምፍቓር ናይ ግድን ጥራሕ ዘይኮነስ ካብ ፈጣሪ ዝተውሃቦ ትዕድልቲ እዩ። እዚ መንእሰይ እዚ ኣብ ሓደ ወቕቲ ኣፍቂሩ ነታ ዘፍቀራ ጓል ከም ዘፍቅራ ነጊርዋ። እታ ጓል ድማ ብስርዓትን ንስድራ ቤታ ሓቲቱ ትብጻሕካ ምስ በልዎ ከም ትምርዓዎ ነጊራቶ። እዚ ወዲ ኣብ ስርሑ ጠንኪሩ ብምስራሕ ነታ ዘፍቅራ ጓል ደሓን ዝኾነ ህይወት ንኸንብራ ገንዘብ ምሓዝ ከም ዘለዎ ኣሚኑ ኣብ ዝተፈላለየ ስራሕ እንዳሰርሐ ዓቕሙ ገንዘብ ሓዘ። ብድሕሪ እዚ ድማ ንወላዲቱ ኣብ ቀረባ ግዘ ክምርዖ ከም ዝወሰነ ነገራ እሞ ኣዲኡ እውን ብሓሳቡ ተስማዕምዐት። ኣብ ጎኑ ድማ ኾነት። ሰዓት ኣኺሉ ናብ እንዳ ጓል ሽማግለ ተላኢኹ። ስድራ እንዳ ጓል እውን ብሓጓስ ተቐቢሎምዎ። ትብጻሕኩም በልዎም። መርዓ ተቖጸረ። እዚ መንእሰይ ንሓዳሩ መውጽኢ ምግዝዛእ ጀመረ። ንመርዕኦም ንብረት ክገዝእ ንእኡ ባድላ፣ ንመርዓቱ ድማ ቤሎ ገዚኡ ኣዳለወላ። ሃንደበት ግን ብዘይሓሰቦ መንገዲ ጭር በለት ቴሌፎን። ካብ ስድራ እንዳ ጓል ተደወለ። ዘይሓሰቦ ሓጎስ ናብ ሓዛን ዝቕይር ድምጺ ሰምዐ። ስድራ ቤት መርዓት ንጓሎም ዝኸውን ሃፍታም በዓል ዝና፣ ብዘይ ሽግር ከናብራ ዝኽእል ካሊእ ሰብኣይ ከም ዝረኸቡላን ነቲ ተሓሲቡ ዝነበረ መርዓዊ ግን ከም ዘይደልይዎን ነገርዎ። ዓለም ካብታ መዓልቲ እቲኣ ጀሚራ ገጻ ቀይራትሉ። ጥዕንኡ ወሲዳ ዕብደት ሂባቶ። ኣብ ማእከል ከተማ ባላን ቤሎን ገይሩ ይዘውር። ኣብ ዓለም ናይ ሰብ ተስፋ ምውሳድ፣ ሓጎስ ምጽልማት፣ ራኢ ምድምሳስ፣ ነዚ ዝገብሩ ሰባት ናይ መዓልቲ ጉዳይ እምበር ኣብቶም ስድራ ዋላ እንተዘይበጽሐ ኣብ ደቆምን ደቂ ደቆምን ናይ ግድን እዩ ዝበጽሕ እሞ ናይ ሰብ ተስፋ ምስራቕ ሕማቕ እዩ። ጸሓፊ ኣብርሃም ናይዝጊ፣ ካብ ገጻት ፌስቡክ ዝረኸብክዋ። ተራኺት ማክዳ። ሰላም ናይ ማኪ ሚድያ ተኸታተልቲ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። በዚ ዛንታ ተማሂርኩምሉን ተመሲጥኩምሉን ከም ዝነበርኩም ተስፋ ይገብር። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻነልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።